ነቦኣ። ብመብርሂት ወልዳይ፣ መበል 29 ክፋል። ዘውደ ኣብ ምድረ በዳ ምስ ተደርበየ፣ ሓዲጋቶ ዝኸደት መኪና፣ ዋጋ ናይቲ እናለመነ ህይወት ዝሰኣነ ወተሃደር ኣዘከረቶ። ህይወት ተምሃራይ ኣብ ኢዱ ምስ ኣተወት፣ ልክዕ ከምቲ ንህይወቱ ዋጋ ዘይሃባ ሊብያዊ ኣውቲስታ፣ ንሱ እውን ከምኡ ከም ዝነበረ ዘከረ። ኢድ ሸናሒት ከም ዝተባህለ፣ ግብሩ ሓሊፋ ዝጸንሓቶ መሲሉ ተሰምዖ። ንፈለማ እዋን ድማ ጣዕሳ ክስምዖ ጀመረ። ነታ ናብኡ ገጻ ትምራሕ ዝነበረት ፒክኣፕ መኪና እናቐረበቶ ምስ መጸት፣ ንሱ እውን ናብኣ ገጹ እናሰጎመ፣ ስም ኣማልኽቲ እናጸውዐ፣ ህይወቱ ንኸተድሕኖ ናብ ምጽላይ ኣተወ። ህይወቱ ንኽድሕን ክንዲ ዝለመነ እንተለመነ ኣይመዓጀቦን። ሞት ተባዕን ፈራህን ከይፈላለየት ከም እተንበርክኽ ሽዑ እዩ ተረዲእዎ። እታ በዓልቲ መንገብገብ መልኣኽ ኮይና ዝተራእየቶ ጻዕዳ ፒክኣፕ ናብ ጥቕኡ እናቐረበት ብዝኸደት ፍጥነታ ነከየት። انت مين؟ تسوي شنو؟ ሊብያዊ መራሕ መኪና ናይ ጋቢና ቬትሮ እናኸፈተ ሓተቶ። እታ ምስኡ ኣብ ቅድሚት ተሰቒላ ዝነበረት መንእሰይ ምትርጓም ከይጀመረት እንከላ ድማ ዘውደ ምልማን ጀመረ። በጃኻ እንዶ ግዳ ተማልኣኒ። ካብ መኪና ወዲቐ እሞ ገዲፋትኒ ኸኣ ኸይዳ። ምስዞም ናይ ባሕሪ ዝኸዱ እየ፣ ናይ በዓል ዓብዱረዛቕ። በጃኻ ተማልኣኒ። ንስኻ እንተ ገዲፍካኒ ንሞተ እዩ። በጃኻ ስለ ህይወት፣ ስለ ደቅኻ ክትብል ተማልኣኒ። ስለ ኣምላኽካ ክትብል ኣድሕነኒ። كويس، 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 كويس. መራሕ መኪና እውን ተርጓሚ ከይተጸበየ መለሰ። لكن تدفع قروش. ወሰኸ። ብላዕሊ ገንዘብ ክትከፍል ኢኻ እብለካ ኣሎ። ተርጎመት። ዘውደ ልቡ ኣብ ምስቃል ዓሪፋ ስለ ዝነበረት፣ እንታይ ከም ዝበለቶ እኳ ጽቡቕ ገይሩ ይሰምዖን። ሕራይ እኸፍል፣ ክንዲ ዝበልካኒ እኸፍል። ጥራሕ ካብ ዝያዳ ኣውጽኣኒ እምበር እኸፍል። ዋላ እውን ልዕሊ ዓቕሙ ተዝሓቶ ከም ዝኸፍል ምነገሮ። ኣብ ምድረ በዳ ኮይኑ ንህይወቱ ክዋገየላ ኣይደለየን። ሓደው ካብዚኣ ደኣ ኣውጽእ እምበር፣ ናይ ምኽፋልሲ ሽዑ የርክበሉ እዩ ዝነበረ ሓሳቡ። ኣብ ድሕሪት መኪና ምስ ደየበ ድማ፣ ናይ ሓጎስ፣ ተስፋ፣ ሕሉፍ ጣዕሳ ክበኪ ጀመረ። እቲ ብዓርኮብኮባይ ዝዓመረ ቦታ ካልእሲ ይትረፍ፣ ንዓይኒ እኳ ዕረፍቲ ዝህብ እዩ ዝነበረ። ካብታ ንኹሉ ክፋል ኣካላቶም ምውቃዕ ትረኻኽበሎም ዝነበረት ጸሓይ መኸወሊ ረኺቦም ብምንባሮም፣ ነብሶም ሩሕ ረኸበት። ብጽምኢ ቃዕቃዕ ኢልዎም ዝነበረ ጎረሮኦም፣ ክንዲ ዝሰተዩ እንተሰተዩ ምዕጋብ ኣበዮም። እቲ ልዕሊ ሰሙን ዘይበልዕዎ ባኒ እውን ሕሉፍ መኣዛ ዝነበሮ ኮይኑ እዩ ተሰሚዕዎም። ብቐሊሉ ክረኽብዎ ክኢሎም ዝነበሩ ተምሪ እውን ረሲዖምዎ ዝነበሩ ወለላን ክጥዕም ላዝኡ ከጸልሎም ደለየ። ኩፍራ እታ ንሰሙን መመላእታ ሃረር ዝበልዋ ቦታ እያ። ኣብኣ ምብጽሖም ጥራይ ተስፋ ከም ዝሰንቁ ገይርዎም ነበረ። እቲ ደኺሙ ዝነበረ ኣካላቶም እውን ዕረፍቲ ረኸበ። ንፈለማ እዋን ሙሉእ ኣካላቶም ኣስተርሕዮም ክሕጸብሉ ዝኽእሉ ማይ ብምርካቦም እውን ንሓጎሶም መመላእታ ኮይንዎ ነበረ። ኩፍራ ምብጻሕ ዘየሐጎሶ ሰብ ኣይነበረን። እንትርፎ ራሄል። መዕረፊ ኾነ መጽለሊ ክረኽቡ ተመንያ ኣይነበረትን። መኪና ኣብ ግዜ ምሸት እኳ ደው ክትብል እንከላ ብፍርሂ ሰለም ከየበለት እያ ተውግሓ ዝነበረት። ኩፍራ ግዳ ካብቲ ዝሓሰበቶ መሊሳ ዝቐረበት እንክትመስል ህሩግ ደኣ በለታ። ተሰላኪዎም ዝነበረ ደቃ "ማማ በጺሕና ዲና?" እናበሉ ብተስፋ ክሓትዋ ምስ ጀመሩ ድማ መሊሱ ኸሰክፋ ጀመረ። ማዕረ ክንደይ ከፊእዎም ከም ዝነበረ ጠፊእዋ እኳ እንተዘይነበረ ከም ቆልዑ ኣብ መገዲ ከየዕዘምዘሙ ምኻዶም እውን ስክፍትኦም ራሕሲ ምስ ረኸቡ ምግላጾምን ክሳብ ውሽጣ ከም ዝስምዓ ገበረ። ኣነስ እንታይ ዓይነት ኣደ እየ ክበሃል? ንደቃ ብሓዊ ትሕልፍ ኣደኸ ኣደ ድያ ክትበሃል? ንነብሳ ገሰጸታ። ብደገ ኮይኖም ዝዕዘብዋ ሰባት ዝኽዕብዋ ዝነበሩ ኮይኑ እዩ ዝስምዓ። ዘይግባኣ መሲሉ ይጥዕማ እውን ኣይነበረን። ንደቃ ንኽጥዕሞም ኢላ ተሳግሮም ዝነበረት ሓዊ ሃፈዝትኡ ምስ በርትዓ ክትጣዓስ ጀመረት። ስድራኣ ውሒጡ ኣስመራ ዝኣተወ ስርዓት እውን ካብኡ ዝፍለ ዝገበሮ ይመስላን። ሰባት እናበሳበሰ፣ እናጨቆነ፣ እናረገጸ፣ እናደከረ፣ እናቐተለ ንጽቡቕኩም እዩ እዩ ዝብል። እዛ ሃገር ጸላእቲ ስለ ዘብዝሐት ምክልኻላ ሓላፍነትኩም እዩ እናለ ካብ ሽሻያ ግዳ ንቐደም በሉ ክብል ኣይስማዕን። እቲ ጽቡቕ ኣብ ሓሳብ እምበር ኣብ ግብሪ ይነበረን። እዚኣ እንተሰጊርናያ ኣይክረወናን ድዩ? ከም ሻዕብያስ ኣይኮንኩን። ንዓይሲ ረሃዋ ረኣየኒ እዩ። ንደቀይ ከኣ ብልቢ እየ ንሰናይ ዝሓስበሎም። ምስኦም ክትመሳሰል ምፍታና ናይ መወዳእታ ጽያፍ ኮይንዋ ፈንፈነቶ። ንኣሚ ጓለይ፣ ንኣውደይ፣ ቀሪብና ኢና። ሕራይ ዶ? ቀሪብና ኢና እዞም ደቀይ። ኣብ ግንባሮም ስዒማ ብኽልተ ጎና ሓቆፈቶም። ክንበጽሕ ኢና፣ ክንኣቱ ኢና፣ ክሓልፈልና እዩ። ኣሕሾኽሾኸት። ፈለማ ርኢ ንዘበሎ ሰብ ስለምንታይ ተሰዲዱ ኢልኩም ትሓስቡ ዝብል ሕቶ እንተዝቐርበሎም፣ ጸጊቡ ወይ ድማ ጽልዋ ዕሩቕ ሓዲርዎ ኢሎም ክምልሱ ግዜ ይምበልዑን። እቶም ኣገልግሎትሲ ሕራይ ከፊእና ይበሉ። በዓልዚ ግን እንታይ ኮይንና ኢና ኢሎም እዮም ዝተሰዲዶም። ርኢ ዘበሎ ሰብ ዘዛረበያ ኣብ ንኡስ ዕድመ ዝውሰድ ምርጫ ጌጋ ወይ ዘይበሰለ መሲሉ ዝረኣዮም ሰባት ቁጽሪ ይብሎምን። ክውለድ እንከሎ ኤርትራ ብረፈረንደም ናጻ ሃገር ምዃና ተረጋጊጹ ነበረ። ዝረኣዮ መግዛእቲ ይነበሮን። ግዳ እተን ካብ ባሕቲ መስከረም ናብ ስርሒት ፈንቅል፣ ካብ በዓል ናጽነት ናብ መዓልቲ ስውኣት ብዘይ ዕረፍቲ ከኹድዳ ዓመት እትውድአን ዝነበራ ድምፂ ሓፋሽን ቲቪ ኤረን ምረት መግዛእቲ ክሳብ ዓጽሙ ከም ዝስምዖ ገይረንኦ እየን። ዝሰምዖን ዝተማህሮን ግዳ ካብቲ ዝሓልፎ ዝነበረ ዝኸፍእ ሕሉፍ የርእይኦ ኣይነበራን። ጥሜት፣ ጭኮና፣ ሕሰም፣ ንዕቀት ዝተራብሐ ኮይኑ እዩ ዝስምዖ ነይሩ። መግዛእቲ ይሓይሽ ዝነበረ ኮይኑ ይስምዖ እኳ እንተዘይነበረ፣ ኩሉ እቲ ገዛኢ ዘውርዶ ዝነበረ ግፍዒ ግን ወሃቢ ዘበለ ጥበብ ኣብታ ናጻ እትበሃል ዓዱ ይሪኦ ነበረ። ነዚ ቅድሚ ፍንጭኡ ንዝነበረ ሓቂ ምርኣይ ድማ ቁጽሪ ዕድሚኡ ክብርኽ የድሊ ኣይነበረን። እቲ ኾተቴ ኣብ ኣባሻውል እንዳስዋ ካብ ዝነበራ ኣደን ካብ ስንኩል ተጋዳላይ ኣቦን ከይተሓስበ ዝተወልደ እዩ ዝነበረ። ኣቦኡ ወዲ 10 ኣዋርሕ ኣቢሉ ምስ ኮነ ለውጢ ስለ ዝሓተቱ ኣብ ማይ ሓባር ካብ ዝተረሸኑ ስንኩላን ተጋደልቲ እዩ። ምስ ኣዲኡ ዝዓበየ ፊልሞን መንፈስ ናይ ምቅዋም ምስኡ ካብ ዝተወልደ እዩ። ሕማቕ እናረኣየ ልሳኑ ስቕ ክትብል ይኾነላ ኣይነበረን። ከምቲ ኣዲኡ እትብሎ ካብ ኣቦኡ ዝወረሶ ናይ ሓቂ ናይ ምፍላጥ ህርፋንን ንዘይሰማማዓሉ ነገር ናይ ምቅዋምን ወኒ ዘለዎ። ዘይከም ኣቦኡ ግን ንኮተቴስ ኣብ ንኡስ ዕድሚኡ ተገሊጹሉ። ፊልሞን ከምቲ ሰብ ዝብሎ ጸጊቡ ይወፀን። ንባኒ ብመቑነን ዝህብ ስርዓት ተዘጽግቦ ካብ ዓዱ ኸይወፀ ምተቓለሰ። ግዳ ንሶም እውን ነዚ ስለ ዝፈለጡ መሬት መመሊሶም እሾኽ ብምባል ንኽቃወም ዝኽእልን ዘይክእልን ካብ ዓዱ ከም ዝጽረግ ዝገበርዎ። ጽልዋ ዕሩቕ ሓዲርዎ ከይበሃል ድማ ኣብ ናቱ ክሊ ዕድመ ዝርከብ ዝወፀ ዓርኪ ነበሮን። ተጽግበኒ ቅጫ ኣብ ሞቕላእ ኸላ ፈልጣ ከም ዝተባህለ ፊልሞን ድማ እቲ ዘሎ ስርዓት እናበሳበሰ ከሕቅቖ ምዃኑ ዕድመ ኹትትና ገና ከየፋረቖ እንከሎ እዩ ዝበርሃሉ። ውዑይን ደፋርን ብምንባሩ እንተዘይወፂኡ ክመጺዎ ምዃኖም ዝተረድኣ ኣዲኡ እያ ኸዓ ዝበልዎ ክኾነሎም ካብ ዘይከኣለ ከም ኣቦኡ ከየሕቀቕዎ እንከለዉ ዓዲ ክገድፈሎም ዝለመነቶ። ራሄል ነቶም ካብ ኢዳ ዘይትፈልዮም ደቃ ሒዛ ናብቲ ባኒ ዝዕደለሉ ዝነበረ ቦታ ኸደት። ደቃ ምግዳፍ ማለት ንሞት ኣሕሊፋ ከም ምሃብ ኮይኑ ይስምዓ። ካብ ኣዲኣ እንተዘይትፍለ እዚ ኩሉ ሽግር ዘጓንፎ ኮይኑ ይስምዓኒ እዩ። ከም ኣደይን ኣሓተይን ኣዕሪፈ ምሃለኹ ትሓስብ ብውሽጣ። ስለ ዝኾነ ክጥዕማ ክኸፍኣ ደቃ ክፍለይዋ ኣይትደልን። ያ ጀሚላ። ተዳህያ ሊብያዊ ኣውቲስታ ካብ ማእከልቶም ባኒ ክወስዱ ዓጒጎም ዝነበሩ ተጓዓዝቲ ዝገብርዎ የብሎምን ኢሉ ይሓስብ ግዲ ኮይኑስ ዝደለዮ ክገብር ስኽፍ ብሎ ኣይነበረን። ራሄል ንዓኣ ይዛረብ ከም ዘይነበረ ኣጽቀጠት። أنت بتسمعي؟ በለ እቲ ክቁጣዕ ግዜ ዘይወሰደሉ ሊብያዊ። ራሄል ከይፈተወት ክትጥምቶ ተገደደት። تعالي، أبغى أعطيك أكل أولادك. يلا نمشي. ድማ በላ። ንደቃ ዝኸውን መግቢ ዋላ እኳ ባኒ ጥራይ ደኣ እኹል እዩ እምበር ባዕላ ትወስድ ብምንባራ ካብኡ ሓገዝ ኣይደለየትን። ኣእጋራ ምንቅስቓስ ኣብየን ኣብቲ ዝነበሮ ደረቓ። ما أقدر أصبر. أنا قلت لك هذا من أجلك ومن جلك وأطفالك. المفروض تشكرني. ካብ ማእከልቶም ዓጒጎም ዝነበሩ ተጓዓዝቲ መዝሒቑ ከውጽኣ ኣይምጸልአን። شكرا يا أخوي، لكن نحن أكلنا. ናብ ሕሹኽታ ብዝጥዕም ድምጺ ተዛረበት። تعالي، تعالي، تعالي يا جميلة. በላ እሞ፣ ንስኺ ተጸገብኪ፣ ደቅኺ እውን ከምኡ ኣይምሰልኪ። ረኣዮም ደቅኺ እንታይ መሲሎም ኣለዉ ብጥሜት። ንዕግዳ ግዜ ትውሰዲ ብምባል ኣብ ልዕሊ ደቃ ዝነበራ ፍቕሪ ስለ ዝፈለጠ ንዕኦም እናጸውዐ ክሓባብላ ፈተነ። ያ ኣይደልን እየ ናትካ እንታይ ግበሪ ትብሎ ኣለኻ? ባ ያ ማራ እምበር ደንዲንካና ሕጅስ። ዋይ ኣደይ መዓረ። ጣልቃ ኣተወ። እቲ ሰብ እናተወጽዐ ስቕ ኢሉ ክርኢ ዘይኮነሉ ኾተትየ። ሓቁ እዩ። ኣይደልን እንድያ ትብለካ ዘላ። ወሰኸ ሓደ ካልእ ሊብያዊ ኣሽምባይዶ ዝምልሰሉ ረኺቡስ፣ በዘይብኡ እኳ ብቐሊሉ ዝቑጣዕ እዩ ዝነበረ። أنا عم بتكلم معاها. انتم ما إلكم دخل بيناتنا. ድማ በሎም፣ ጣልቃ ምእታዎም ስለ ዘይፈትወሎም። እሞ ንሳ ኣይደልን እየ ትብል ስለ ዘላ ኮይና ንዛረበካ ዘለና። ንፈለማ ግዜ ድፍረት ከርእዩ ዝጀመሩ ተጓዓዝቲ ብሓባር ዓው ክብሉ ጀመሩ። الحين كمان نفس الشيء. انتم ما إلكم دخل بيناتنا. شكرا يا أخوي، لكن نحن أكلنا. ደገመትሉ ራሄል። ተማም ድሕሪ ምባል ድማ፣ ንስኹም ግን ንዓይ ክትዛረቡ መሰል ዘለኩም ጌርኩም ትሓስቡ ከይትህልዉ፣ ሓደ ካባኻትኩም ኣፉ ከፊቱ ምሳይ ከይዛረብ ብምባል ሓንሓነሎም። ንሶም እውን ሓፍቶም ክሳብ ዘይወሰደሎም ምስኡ ዘዛርብ ኣይነበሮምን። ራሄል ብደቂ ዓዳ ምሕባን እንታይ ማለት ምዃኑ ሽዑ ንመጀመርያ እዋን እዩ ተፈሊጥዋ። ንስድራኣ በሊዖም ዓዲ ዝኣተዉ ስርዓት ኣሕዋታ ምንባሮም ካብ እትፈልጥ ንደሓር ምስ ደቂ ዓዳ ካብ ዘቀራርባ ዘረሓሕቓ ዝበዝሕ መሲሉ እዩ ዝጥዕማ ዝነበረ። ዋጋ ናጽነት እዩ ኢሎም ነቦኣ ክድብስዎ ዝሰምዓቶም ጎረባብቲ ብልባ እያ ተቐይማትሎም። ቃንዛኣ ዝተሰምዖም መመስላ ኣይነበረን። ሓዘና ዘይከም ካልእ እዋናት ብደቂ ዓዳ ብዙሕ ተገዳስነት ኣይተዋህቦን። ናጽነታ ምስትምቓር እዮም ዝነበሩ። ንዓ ግና ንጹሃት እናኾስተረ ዝመጸ ናጽነት ካብ ፈለምኡ ኣትሒዛ ኣይፈተወቶን። ኣተኣታትውኡ ዘየጸበቐ መንግስቲ ኣጸናንዕኡ ዘጥዒ ኮይኑ ኣይተሰምዓን። እምነታ ድማ ምስ ግዜ ሓቂ እናኾነ ኸደ። ታሽዓይ መዓልቲ ኣብ ሰሃራ። መሬት ወገግ ክብል እንከሎ እዋን ምብጋስ ኮነ እሞ፣ ራሄል ድማ ብፍርሒ ክትወሓጥ ጀመረት። ድሕሪ ምስኡ ምኻድ ምእባያ ረኺባቶ ኣይነበረትን። ብቕድሚ መኪና ድያ ክትከውን ብድሕሪት? ከስቅላ ድዩ ወይስ ዘይሓሰበቶ ነገር እዩ ክገብር ኣይፈለጠትን። እታ ለይቲ እውን ዳርጋ ሰለም ከየበለት እያ ኣውጊሓታ። ስለ ዝኾነ ወዳን ጓላን ከተፍልጥ እታ ናይ ምብጋስ እዋን ቀልጢፋ ክትሓልፈላ ተመነየት። ኩሉ ሰብ ናብ ፒክኣፕ ክስቀል ምስ ጀመረ፣ ንሳ እውን ብዘገምታ ብየማንን ጸጋምን ደቃ ሒዛ ናብ ጋቢና ኣምርሐት። ልባ ትርግታኣ ክትውስኽ ተፈለጣ። በተን ከይጸሓየ በረሃ ዝጠልቅየን ዝነበራ ኣእዳዋ ማዕጾ ጋቢና ከፈተት። ኣምሺ፣ ኣምሺ፣ ኣምሺ ያ غبي፣ ኣምሺ خذاب። انقلعي امشي، ل60 داهية ياكي ترجعي. خذاب والله العظيم. ናይ ዓመታት ጸላኢኡ ከም ዝረኣየ ምራቕ ካብ ኣፉ ክሳብ ዝነጥር ብቁጥዐ ህደማ። ጋቢና ዓጽያ ንድሕሪት ገጻ ክትከይድ እንከላ ድማ ደድሕሪኣ ብምኻድ፣ "ሕጂ ፈዘዝ ፈዘዝ ኣይኮነን፣ ኪዲ ከምቶም እንስሳታት ደቂ ዓድኺ ብድሕሪት መኪና ተጻዒንኪ ኺዲ፣ ከምኡ ሕሸኒ እንተኢልክስ" በላ። ፊሊ፣ ፊልሞን። ነቲ ኣብ ላዕሊ ጋቢና ናብዝን ናብትን ዝብል ዝነበረ ኮተቴ ተዳህየቶ። ኣጋውንኡ ዝጥሕራ መሲሉ ስለ ዝተሰምዓያ ሓገዝ ዝሓተተት። ግዳ ክፈልጣ ስለ ዘይደለየት፣ "ፊሊ፣ እንካዞም ደቀይ ተቐበለኒ" ብምባል ተጓዓዝቲ ኣቓልቦ ከም ዝህብዎም ገበረት። لا، لا، لا. أنا مالي حيوان مثلك؟ ኣነ ብቆልዑ ይደናገጽ እየ። ኣውርድዮም እቶም ቆልዑ ብቕድሚት ክኾኑ እዮም። ንስኺ ግን ኪዲ ብድሕሪት ተሰቐሊ ብምባል ኣፈራርሃ። ራሄል ምስ ደቃ ሞት እውን እንተኾነ ክትፈላለ ኣይትደልን እያ። ስለ ዝኾነ፣ لا، أنا مرة أسيب أولادي. ኣኽበጸት። انت جنيتي؟ انت تبغي تقتلي الأطفال؟ ንህይወት ዋጋ ከም ዝህብ ኣጓጠጠላ። لا، أنا مرة أسيب أولادي. ኣፍለጠቶ። كل راحتك، بس لو ما تبغي اصطفلي. ገዲፍዋ ናብ ጋቢና ኣተወ። ራሄላ፣ በጃኺ ክፉእ ከይተርእይና። ብድሕሪትሲ ንሕና ከማን ኣይከኣልናዮን። ኣሽምባይዶ ህፃውንቲ ቆልዑስ? ማክዳ ኣብ መንጎ ኣተወት። ዘይከውን እንተ ደርበዮም ከ? ሰብ መዓስ ኮይኑ? ን5 ደቂቕ ደው ከይብል ኢሉ እኳ እዩ ኣብ ምድረ በዳ ደርቢዎ ዝኸደ። ይኽፍኣና ጣዕመና ካባይ ኣይፈላለዩን እዮም። ወሰነት ራሄል። እሞ ክስታይ ከ? ኣነ ሒዘዮም ተኸድኩ ከ ብቕድሚት። ሓድሽ ሓሳብ ኣምጽአት ማክዳ። ራሄል ኣብ ፈለማ እኳ እንተዕጠጠየት፣ ደሓር ግን ንሱ ዝሓሸ መሲሉ ጠዓማ። ሕራይ፣ ግን ሓደራኺ ካብ ጎንኺ ከይትፈልዮም። ዘረባኣ ከይወድአት ናብ ቅድሚት መኪና ብምኻድ ምስ ኣውቲስታ ክትዘራረብ ጀመረት። ሊብያዊ ኣውቲስታ ኣቐዲማ ራሄል ምእባያ ግዲ ቆጢዕዎ ወይስ ንደቃ በይኖም ብቕድሚት ክኾኑ ሓሲቡ ነይሩ ኮይኑ፣ ምስ ሓሳብ ማክዳ ምስምማዕ ኣበየ። ማክዳ ምስ ተመልሰት ድማ ኣብ ድሕሪት መኪና ዝሓሸ ቦታ ነቶም ቆልዑ ክህብዎም ፈተኑ። ሊብያዊ ኣውቲስታ ሕጂ እውን ካብ ጋቢና ብምውራድ ናብ ድሕሪት መኪና መጸ። انت ጸውዓኒ ሸዊት። ሸዊት ኣዒንታ ኣፍጢጣ ጠመተቶ። ممكن انت تجلسي قدام። በለ ብዝተፈራረቐ ስምዒት። እንታይ እዩ ዝብለኒ ዘሎ? ሓተተት ሸዊት ብዝተደናገረ ቃና። ሸዊታ፣ ምስዞም ቆልዑ ብቕድሚት ክትኮኒ እዩ ዝብለኪ ዘሎ። ሸዊት ዳርጋ ዝበዝሐ ቀለቦኣ ኣብ ሰናይ ዛዝዩ ስለ ዝነበረ፣ እቲ ዝበሃል ዝነበረ ዳርጋ ኣየስተብሃለትሉን። ኣነ ደኣ ከመይ ገይረ? ሰናይከ? ከም ሰባ ብድሕሪት ክትከውን ደለየት። ንዓኺ ጥራይ እዩ ፍቂዱ ዘሎ፣ ንዓይ ኣብዩኒ እዩ። ሰናይ ናባይ ግደፍዮ። በጃኺ፣ እዞም ቆልዑ ብቕድሚት ክኾኑ ይክእሉን እዮም። በለት ማክዳ። ራሄል ገና እውን ወሲና ዘይወደአት ግዲ ነይራስ ቃል ኣየምለቖትን። ሸዊታ ቅሰኒ፣ ሰናይሲ ናባና ግደፍዮ። ተጓዓዝቲ ዳርጋ ብሓንሳብ ተዛረቡ። ሸዊት ፍርሓ ናይ ሰናይ ጥራይ ኣይነበረን፣ እንተላይ ንነብሳ እያ ፈሪሓትላ። ምእንቲ ቆልዑ ኣይከይድን እየ ምባል ስለ ዝኸበዳ ድማ ምስ ሓሳቦም ተሰማምዐት። በጃኺ ካብ ጎንኺ ከይትፈልይዮም። በጃኺ ሸዊት ሓፍተይ፣ ከየዳህለለኪ በጃኺ። ለመነት ራሄል። ሸዊት ንነብሳ እምበር ነቶም ቆልዑስ ብዝከኣላ ክትከላኸለሎም ከም እትኽእል ኣሚና ነበረት።